ኣብ ክርስትና ክልተ ዝተፈላላዩ መንገድታት ኣለዉ። እቲ ሓደ ዓለማዊ መንገዲ ክኸውን እንከሎ ኣብ ብኽብሪ ብሃብትን ብስልጣንን ዝተመልአ፣ እቲ ካልኣይ ድማ ናይ ምንኩስና መንገዲ እዩ። ጽምዋ ብትሕትናን ንዓለም ብምንዓቕ ዝግለጽ። እዞም ክልተ ገደናታት ፍጹም ዘይራኸቡ ከም ሰማይን ምድርን ዝተረሓቑ እኳ ተመሰሉ። ቅዳስ ኣብ ታሪክ ደቂ ሰባት ሓደ ኣዝዩ ዘገርም ሰብ ኣሎ። እዚ ሰብ እዚ ንኽልቲኦም ገደናታት ዝተጓዓዘ እዩ። ኣብ ቤተ መንግሥቲ ተወሊዱ ናይ ልዑልነት ክብርን ሓብትን ምቾትን ናይ ህይወቱ ኣካል እኳ ተነበሩ። ንሱ ግና ነዚ ኩሉ ገዲፉ ናይ በረኻ ጽምዋን ንድኽነትን መረጸ። እዚ ጥራሕ ግና ኣይኮነን። እዚ ሰብ እዚ ብኸምኡ ሰቒልካ ባሕታኡ እትብሎ ጥራይ ኣይነበረን። ብደመና ዝጓዓዝ ካብ ሰማይ ብዝወርድ ህበስቲ ዝምገብን ዝነብርን ምስ ቅዱሳን መላእኽቲ ዝዘራረብን ካብኡ ሓሊፉ እውን ክሳዕ ምስ ፈጣሪኡ ክማጎት ዝኸኣለ ቅዱስ ኣቦ እዩ እሞ እዚ ኣቦ እዚ መን እዩ? ብኸመይከ ንንግስነት ዝተሓፀ ከነሱ ንዓለም ኒዒቑ ናይ በረኻ ባሕታዊ ክኸውን ከኣለ? ብኸመይከ ኣብ ጫፍ ታሕትና በፂሑ ክንከሎ ክሳዕ ምስ ፈጣሪኡ ክማጎት ከኣለ? ናይ ሎም መዓንቲ ታሪኽና ብዛዕባ እቲ ወዲ ንጉስ ዝኾነን ብዛዕባ እቲ ናይ በረኻ ኮከብን ኣባ ኪሮስ እዩ። ታሪኽ ናይ ኣባ ኪሮስ ኣብ ሃገረ ሮማ ዝርከብ ኣብ ሓደ ቤተ መንግሥቲ እዩ ዝፍልም። ቅድሚ ምምናኑ ስሙ ዲላሶር ይበሃል ነበረ። ትርጉሙ ድማ ወዲ ንጉስ ማለት እዩ። ኣቦኡ ንጉስ ኣብያ፣ ኣዲኡ ድማ ንግስቲ ኣንሰራ ይበሃሉ። ብወርቂ ኣብ ዘጌጸ ቤተ መንግሥቲ ብኽብርን ብምችወትን ይወዓብዩ። ግዳ ኣብ ልቡ ኩኖቲ ወኻዕኻዕታ ናይቲ ቤተ መንግሥቲ ዝሓይሽ ካልእ ፍሉይ ጻውዒት ሕሽኽ በሎ። ኣቦኡ ክመውት እንከሎ ዝወረሶ ሃብቲ ኩሉ ንድኻታት ሂቡ ልቡ ንዝመረጾን ንዝተመነዮን ናይ ባሕቶን ናብራ ክደሊ ወፀ። ሽዑ እምበኣር ድምፂ ናይ መንፈስ ቅዱስ ኣብ ልቡ ሕሽኽ ዝበሎ። ንሽሙ ድማ ኪሮስ ክብል ሰየሞ። ንብዙሓት ኣቦ ክትከውን ኢኻ ኪድ እሞ ኣብ ሓደ ገዳም ዘሎ ገዳማዊ መነኮስ ተራኸብ ክብል ኣዘዞ። ከም ዝተኣዘዞ ክጓዓዝ እንከሎ ኣብ ጽምዋቲ ናይቲ በረኻ ሓደ ኣዝዩ ዘገርም ነገር ኣጋጠመ። ኣብ ውሽጢ ሓንቲ በዓቲ ግርምኡ ኣዝዩ ዘፍርህ ጸጉሪ ርእሱ ክሳዕ እግሩ ዝበጽሕ ሓደ ባሕታዊ ወፀ። እቲ ባሕታዊ ኣባ ቦብኖዳ ይበሃል። እቲ ጋሻ ኦ ኪሮስ መነኮስ ክትከውን ዶ ናብዚ መጺኻ ክብል ሓተቶ። ኪሮስ እዚ ሰብ እዚ ንሽሙ ስለ ዝፈለጦ ተገሪሙ ኣብ ቅድሚኡ ሰገደ። ንሰለስተ መዓልታት ብሓባር ምስ ጸንሑ ኣባ ቡኖዳ ከማይ ክትከውን ዶ ትደሊ ክብል ሓተቶ። ኪሮስ እውን እወ ይደሊ ክብል መለሰ። ኣብዚ ግዜ እዚ ሓደ ተኣምር ተፈጸመ። ኣባ ቡኖዳ ደመና ጸዊዑ ኣብ ልዕሊኡ ደው በለ። ደመና እንዳሰጎመ ድማ ናብ ገዳም ኣስጤጥስ ተጓዕዘ። ካብኡ ልብሰ ምንኩስና ተቐቢሉ ናብ ኪሮስ ተመልሰ። እቲ ዘምጽኦ ልብሰ ምንኩስና ንኪሮስ ሃቦ። እቲ ወዲ ንጉስ ናይቲ ቤተ መንግሥቲ ሓሪ ክዳን ጠንጢኑ እቲ ናይ በረኻ ናይ ምንኩስና ልብሲ ወደየ። እቲ ምድራዊ ንጉስ ሰመይቱ እቲ ሰማያዊ ንጉስ ተወልደ። ኣብታ በዓቲ እቲኣ ሕይወት ሰማያዊት ኮነት። መዓልታዊ ኣብ ግዜ ሰርክ ኣለቃ መላእኽቲ ዝኾነ ቅዱስ ሚካኤል ካብ ሰማያት እንዳመጸ ህብስትን ጽዋዓ ወይንን ሒዙ ምግቦም። እዚ ናይ ኣባ ቡኖዳን ናይ ኣባ ኪሮስን መዓልታዊ ሲሳዮም ነበረ። ሓደ መዓልቲ እዚ ሰላማዊ ሰማያዊን ሕይወት ተረበሸ። ሓደ ጋሻ መነኮስ ካብ ርሑቕ ገዳም መጺኡ ኣብ በዓቶም ኣተወ። ነገር ግን ኣብቲ ገዛእቲ ዝኾነ ይኹን ምድራዊ መግቢ ከም ዘይነበረ ምስ ረኣየ ብልቡ ተጠራጠረ። እዚ ባሕታዊ መሰሪ እዩ፣ ንምንታይ ጥበብ ይናበር ክብል ሓሰበ። ኣባ ቡኖዳ ብመንፈስ ናይ ልቡ ሓሳብ ፈሊጡ ንምንታይ ከምዚ ክፉእ ሓሳብ ተሓስብ? ኣነ እውን ከማኻ ሓጢኣተኛ ሰብ ክብል መለሰሉ። ነዚ ምስ ተዘራረቡ
ጥዑም መዓዛ ዘለዎ ነተባዕቲ መልኦ ቅዱስ ሚካኤል እውን ነቲ ጻዕዳ በረድ ዝመስል ህብስትን ጽዋዕን ሒዙ ተገልጸ። ቅዳሴ ጋሻ መነኮስ ልቡ ብጥርጣረ ስለ ዝዓወረ ንዝኽሪ ኣይተዓደለን። ኣባ በብኖዳ ካብቲ ሰማያዊ መኣዲ መቐሎ እቲ መነኮስ ግና ካብቲ ህብስቲ መቒሉ ክበልዕ እንከሎ ካልእ ቁራስ ኣብ ክዳኑ ሓብአ። ዕላምኡ ድማ ነዚ ከም መስረጂ ሒዙ ናብ ገዳማ ኣስቄጥስ ብምኻድ ናይ ኣባ በብኖዳ መሰሪነት ከጋልጽ ብምሕሳብ ነበረ። ብዝተመለሰ እውን ነቶም መነኮሳት ኩሎም ኣኪቡ ንእሞ ነዚ ተንኰለኛ ሰብ ሕዝዎ እናበለ ነታ ድሰረቓ ህብስቲ ቁራስ ፈሪዖም ፈተነ። ኣብታ ቅጽበት እቲኣ ቅዱስ ሚካኤል መጺኡ ነታ ቁራስ ህብስቲ ካብ ኢዱ መንጢሉ ናብ ሰማያት ወሰዳ። ናይ እግዚአብሔር ድምፂ እውን ተሰምዐ። እሙን ኣገልጋሊየይ ነቲ ቅዱስ ንኸልቢ ዝሃበ በብኖዳ ክፉእ ገበረ። ስለዚ ደንበሳ ተሴሩ ይሞት በለ። ኣብታ ህሞት እቲኣ እቲ ክፉእ መነኮስ ብጣዕሳ ተዋሒጡ ናብ መሕደሪኡ ኸይዱ ተሓኒቑ መተ። ናይ ጥርጣሪኡን ናይ ቀንዑን ሓሳብ በረከት ሰማይን ምድርን ዓፀወ። ናይ ሓደ ሰብ ክፍኣት ኣብ ልዕሊ እቲ ቅዱስ ኣቦ ናይ ሞት ፍርዲ ኣምጽአ። ድሕታ መዓልቲ እቲኣ እቲ ሰማያዊ ህብስቲ ምምጻእ ደው በለ። ገጽ ናይ ኣባ በብኖዳ እውን ብሓዘን ተዋህጠ። ጥፍኣቱ እንታይ ከም ዝኾነ እኳ ተፈለጠ። እግዚኣብሔር ፈቃድ ይኹን ካብ ምባል ወፃኢ ካልእ ኣማራጺ ኣይነበሮን። እቲ መዓልቲ ፍርዲ ከም ዝመጽእ እንዳፈለጠ ብጸሎትን ብስግደትን ክጽበ ጀመረ። ሓደ መዓልቲ ኣባ ኪሮስ ናብ በዓቱ ዝተመልሰ ዝረኣዮ ነገር ንልቡ ከም ሴፍ ኣብ ክልተ ጨደዶ። ናይ መንፈስ ኣቦኡ ቅዱስ ኣባ በብኖዳ ብኣንበሳ ተበሊዑ ዓጽሙ ፍቐድኡ ተዘርዩ ተበቲኑሎ። እቲ ሰማያዊ ህብስቲ ዝምግቦ ዝነበረ ቅዱስ ኣቦ ሲሳይ ናይ ኣራዊት ኮይኑሎ። ኣብታ ቅጽበት እቲኣ ናይ ኣባ ኪሮስ ሓዘን ናብ ዓይዱ ቁጣዕ ተቐየረ። ገጹ ናብ ሰማያት ገይሩ ብምረት ከም ዝኽብል ብዓብዪ ድምፂ ተዛረበ። ኦ ጐይታ ፍርድኻ ቅኑዕ ኣይኮነን አለ። ኣብ ታሪክ ደቂ ሰባት ካብ ዝተገብሩ ኣዝዮም ደፋራት ናይ ተጋድሎ ውሳነታት ነቲ ሓደ ወሰነ። ነቲ ናትካ ናይ ፍርዲ ነገር ከይሰማዕኹ ካብዛ ምድሪ እዚኣ ኣይትስእን ብምባል ኣብ ጥቓ ናይ ኣቦ ዓጽሚ ናይ ኣባ በብኖዳ ኣብ ጥቑ ደቀሰ። ዓመታት ሓለፉ። ክረምትን ሓጋይን ተፈራረቑ። ናይ ኣባ ኪሮስ ስጋ ግን ካብታ ቦታ እቲኣ ክእለ ኣይከኣለን። ብፀሓይ ጸሊሙ ብቁሪ እውን ከርዲዱ ፍርቁ ኣካላቱ ክሳዕ ዝምሽምሽ ን40 ዓበይቲ ዓመታትን ምስ ፈጣሪኡ ብስቕታ ኣብ ከቢድ ሞጎት ኣተወ። ኣብ 40 ዓመቱ ተስፍኡ ክጽንቀቕ ምስ በለ ግን ጐይታናን ኣምላኽናን መድኃኒናን ኢየሱስ ክርስቶስ ብኣምሳል መልኣኽ ተገልጸሉ። ጽኑዕን ተቓላስን ሓርበኛ ኪሮስ ሰላምታ ንኣኻ ይኹን ጥንስእ ብሎ። ኪሮስ ግን ትስእ እኳ ኣይከኣለን። ሽዑ ጐይታ ንምድሪ ስግኡ ኣይተሓዚ ኢሉ ምስ ኣዘዛ ቀልጢፉ ተንስአ። ሰብነቱ እውን ከም ሕፃን ቆልዓ ተሰራሰረ። ኣብቲ ግዜ እቲ ጐይታ ምስጢር ናይ ፍርዱ ገለጸሉ። ከማኻ ዝበለ ትዕግስተኛ ኣብ ምድሪ ኣይረኸብኩን። ግዳስ ነቲ ጋሻ መነኮስ ነቲ ዝተቐደሰ ንምንታይ ሃብኩሞ? ስለዚ ድማ ንስጋ ናይ ኣባ በብኖዳ ንኣራዊት ዝሃብክዎ። ነዚ ምኽንያት እዚ ኣብ ቅድመይ ከይከሰስ ኣምላኹ ኣብ ምድሪ ዝገሰጾ ሰብ ብፁዕ እዩ ዝብል ቃል ኣይሰማዕካ እንዶ? ኪሮስ እውን ነቲ ናይ እግዚኣብሔር ዓሚቕ ጥበብ ዘለዎ ፍርዲ ተረድአ። ኦ ጐይታ ፍርድኻ ቁኑዕ እዩ ክብል ተዛረበ። ድሕሪ ናይ 40 ዓመት ተጋድሎ እቲ ናቱ መጎተ መልሲ ረኸበ። ሓዲስ ሰብ ኮይኑ ድማ ተንስአ። ጐይታና እውን ድሕሪዚ ናይ ነፍስኻ ካብ ናይ ስጋኻ መፍላይ ትርኢ ምእንታን ናብ ገዳማት ኪድ ክብል ሓድሽ መልእኽትን ትእዛዝን ሃቦ። ኣባ ኪሮስ እውን ካብ ጐይታ ትእዛዝ ተቐቢሉ ጉዕዞ ጀመረ። መገዱ እውን ናብ ደብረ ባሳት መርሖ። ነገር ግን ኣብቲ ገዳም እቲ
ምስናቱ ታሪክ ዝመሳሰል ልቢ ዝሰብር ካልእ ነገር ኣጋጠሞ። ኣብቲ ገዳም እቲ ካብ ኩሉ ሰብ ተፈልዩ ሓደ ሕሙም ኣብ መሬት ወዲቑሎ። ሰብነቱ ብኸቢድ ሕመም ተታሒዙሎ ክዛረብ ይኹን ክንቀሳቐስ ኣይክእልን። ነገር ግን ብኣካላዊ ዓይኒ ዝረአ ዘደንቕ ክብሪ ከቢብዎ ኣሎ። ኣብ ከባቢ ርእሱ ቅዱስ ሚካኤል፣ ብወገን እግሩ ድማ ቅዱስ ገብርኤል፣ ብየማኑ ቅዱስ ሩፋኤል፣ ብጸጋሙ ድማ ቅዱስ ሰዳኪኤል ዓበይቲ ሊቃነ መላእክት በክናፎም ከዊሎም ይሕልውዎ ነበሩ። ኣባ ኪሮስ ነዚ ምስ ረኣየ ኣዝዩ ተደኒቑ ኦ ሰማያውያን መላእኽቲ ኣብዚ እንታይ ትገብሩ ኣለኹም ክብል ሓተቶም። እቶም መላእኽቲ እውን ነዚ ድኻ ሰብ ክንሕልዎ እግዚኣብሔር ኣዚዙናዩ በልዎ። ሽዑ ናብቲ ሕሙም ቀሪቡ ካብ እትሓምም ክንደይ ዘመን ይኸውን ክብል ተወከሶ። እቲ ሕሙም እውን ብዝደኸመ ድምፂ ካብ ዝሓምም 20 ዓመታት ኣብዚ ቦታ እዚ ምንባር ካብ ዝጅምር ድማ 65 ዓመታት ገይረ ኣለኹ በሎ። ኣባ ኪሮስ እውን ናይዚ ገዳም እዚ መነኮሳትከ ይበጽሖኻዶ ክብል ምስ ሓተቶ ልቢ ዝሰብር መልሲ ሰምዐ። ኦ ክቡር ኣቦይ ገጾም ካብ ዝርኢ 15 ዓመት ኮይኑንሎ በሎ። ኣብቲ ግዜ እቲ ኣባ ኪሮስ ልቡ ብሓዘን መልአ። ዓለም ንዝነዓቐቶን ዝህንፍነቶን ነፍሲ ሰማይ ከመይላ ከም እተኽብሮ ብዓይኑ ተዓዘበ። ኣቦኻን ኣዲኻንከ በዓል መን እዮም ክብል ምስ ሓተቶ ካልእ ኣዝዩ ዘሰንብድ ሓቂ ተገልጸ። ኣቦይ ናይ ኬልቄዶን ንጉስ እዩ፣ ኣደይ እውን ንግስቲ እያ። ኣብ ቤት ኣቦይ ወርቅን ብሩርን ካብ መብዝሑ ዝተላዕለ ብእግሪ ርገጽ እዩ በሎ። ኣባ ኪሮስ ግዛእ ህይወቱ ከም ዝረኣዮ ዓለም ዝነዓቐቶን ዝፈንፈነቶን ሰብ እግዚኣብሔር ከመይ ኢሉ ከም ዘኽብሮ ብድጋሚ ተመልከተ። ሽዑ ስቃዩ ንኸበቅዕ ኣብ እግዚኣብሔር ጸለየ። ጎይታ እውን ብኽብሪ ተገሊጹ ኦ ኪሮስ ክሳዕ ክንድምንታይ ከም ዝፈትወካ መላእኽቲ ምእንታን ክፈልጡ ነዛ ናይ ገነት ዕምበባ ካብ ገነት ወሲድካ ኣብ ገጹ ግበራ በሎ። ኣባ ኪሮስ እውን ነቲ ዝተባህሎ ምስ ገበረ ነቲ ናይ መናኒ ነፍሲ ካብ ስቃይ ካብ ህይወተ ሥጋ ተፈልየት። ጎይታ እውን ነፍሱ ተቐቢሉ ሰዓማ እሞ ብብርሃን ሰረገላ ናብ ሰማያ ተዕረጋ። ነገር ግን መነኮሳት እቲ ገዳም ነቲ ዝተናዓቐ መነኮስ ንኽቐብሩ ምስ ተሓተቱ ኣዕረምረሙ። ሽዑ እቶም 4 ሊቃነ መላእኽቲ ብስግኡ ብኸርበን ብዕጣንን ኣጠንዎ። ጥዑም መዓዛ እውን ነቲ ገዳም መልኦ። እቶም መነኮሳት እውን ካብ መቃብሩ ናይ ፈውሲ ማይ ክምንጩ ምስ ረኣዩ ብስምባደን ብጣዕሳን ተዋሕጡ። ኣባ ኪሮስ ነቶም መነኮሳት ብሸለልትነኦም ምስ ገሰጾም በቲ ክፉእ ስራሕኩም መከራ ከበዝሓኩም እዩ ኢልዎም ተሰናቢትዎም ከደ። ንሳቶምን ብቁጥዐ ክወግርዎ እምኒ ምስ ኣልዓሉ ናይ ብርሃን ሰረገላ መጺኡ ናብ ባዕቱ ኣብጽሖ። ንጽባሒቱ ትንቢት ተፈጸመ። ሸፋቱ ነቲ ገዳም ወሪሮም ነቶም ልበ ደንዳና ዝነብሩ መነኮሳት ብምሉኦም ሓደ ብሓደ ወድእዎም። ነቲ ገዳም እውን ብእሳት ኣቃጸልዎ። ኣባ ኪሮስ ኣብ ባዕቱ ኮይኑ ናይ ሰይጣን ሰራዊት ናይቶም ክፉኣት መነኮሳት ነፍሲ እንዳገረፉ ናብ ሲኦል ክወስድዎም እንከለው ብመንፈስ ቅዱስ ተዓዘበ። ኣብታ ሕሞት እዚኣ ተፈጥሮ ወዲ ሰብ ኣብ ልዕሊኡ ሰልጢኑ ይግብኦም እዩ ብምባል ተዛረበ። ነገር ግን እዚ ቃል እዚ ካብ ልሳኑ ምስ ወፀ ሽዑ ንሽዑ ብዓብ ጣዕሳ ተዋሕጠ። ኣነ ከመይ ኢለ ዳኛ ኸውን ከመይ ኢለ ኣብ ጥፍዓት ኣሕዋተይ ይሕጐስ ኢሉ ገዛእ ነፍሱ ወቐሰ። ድሕሪዚ ነቶም ዝጠፍኡ ነፍሳት እግዚኣብሔር መታን ከመሃሮም ሓድሽን ከቢድን ተጋድሎ ጀመረ። ን40 ለይትን መዓልትን ይጸውም። ኣይመሃሮምን እየ እሞ ኣይትድከም ዝብል ድምፂ ካብ ሰማይ ምስ መጾ ክንዲ ተስፋ ዝቖርጽ ነቲ ቃልስን ተጋድሎን የዛይዶ። ኣብ ዝረሰነ እምኒ እንዳደቀሰ ስግኡ ከም ዝተጠብሰ ስጋ ክሳዕ ዝኸውን ይጸንሕ። ነገር ግን እቲ መልሲ ንሱ ኣይመሃሮምን እሞ ኣይትድከም ዝብል
ቃል ሓደ መዓልቲ ብኽብሩ ደቂሱ ክጽልን ከሎ ዓይኑ ኣወረ። ኣብዚ ግዜ ድኽመቱ ሰይጣን ካብ ርሑቕ ኮይኑ ከላግጸሉ ጀመረ። ኦ ኪሮስ ሕጂ ዓይንኻ ጠፍአ መን ክረድኣካ እዩ ይብሎ ነበረ። እዚ ናይ ሰይጣን ባይጫ ንልቢ ናይ ኣባ ኪሮስ ሰበሮ። ናብ ጎይትኡ እውን ፈጺሙ እንዳበኸየ ጸለየ። ጎይታ እውን ልመንኡ ሰሚዑ ብኽብሪ ተገልጸሉ። መምህረት ቃሉ እውን ኣጸናንዖ። ኦ ኪሮስ ሰላምታ ንኣኻ ይኹን። ብሓቂ ንስኻ ናይ ብሓቂ ንሰባት ተፈትዌኻ ድኻምካ ኩሉ ኣብ ሰማያዊት ኢየሩሳሌም ተመዝጊብ እዩ በሎ። ብድሕሪ እዚ ጎይታና ዓይቢ ቃል ኪዳን ኣተወሉ። ብስምካ ንዝጽዋዕ ገድልኻ ንዝጸሓፈን ንዘንበበን ምሳኻ ባሕረ እሳት ክሳገር እዩ ኢሉ ርእሱ ብዕዳው ዳሕሲሱ ፈወሶ። ቅዱስ ኪሮስ ግን ናቱ ምድሓን ጥራይ ዝድሊ ስለ ዘይነበረ ኣብ ቅድሜኻ ሞገስ እንተ ደኣ ረኺበ ኮይነ ነቶም መነኮሳት እቲኦም መሓረለይ በሎ። ጎይታ እውን በዚ ዓይቢ ናይ ቅረታ ልቢ ተደኒቑ ነቶም ዝጠፍኡ ነፍሳት ካብ ሲኦል ንኽወፁ ኣዘዘ። ነፍሶም ምስ ስግኦም ኣዋሂዱ ኣተስኦም። ዕቤት ናይ ኣባ ኪሮስ ኣብ ጽድቁ ዝተመስረተ ኣይኮነን። ግዳስ ትዕቤቱ ነቶም ዝወደቑን ነቶም ዝበደሉን ብዝነበሮ ዘይውዳእ ፍቕርን ናይ ይቕርታ ልቦናን እዩ ዝነበረ። ድሕሪ ዝኩሉ ቃልስን ተኣምርን ናይ ኣባ ኪሮስ መንፈሳዊ ደረጃ ካብ ደቂ ሰባት ሓሊፉ ምስቶም ሰማያውያን መላእኽቲ ዝዘራረብ ደረጃ በጽሐ። ናይ ሕይወት መንገዱ ብዝርአን ብዘይርአን ዓለም ከም ዝተዘርግሐ ድልድል ኮነ። በቲ ሓድሽ ተልእኽኡ ካብ ገዳም ናብ ገዳም እናተጓዓዘ እንከሎ ኣብ ሓንቲ ቤተ ክርስቲያን ኣትዩ ክጽሊ ወሰነ። ኣብኡ እውን ኣብ መንደቕ ዝተሰቕለት ናይ ኣዴና ናይ ቅድስቲ ድንግል ማርያም ስእሊ ረኣየ። ብጽባቐዓን ብመልክዓን ተገሪሙ ኣብ ቅድሚኣ ሰጊዱ ካብዕንቱ ንብዓት እንዳፍሰሰ ክጽሊ ጀመረ። ኦ ወላዲተይን እመቤተይን ኣደ ብርሃን ዝኾንኪ ናይ ኩላትና ተስፋ በጃኺ ዘክርኒ ክብል ተማሕፀና። ኣብታ ህሞት እቲኣ ሓደ ኣዝዩ ዘገርም ነገር ተፈጸመ። እታ ስእሊ እቲኣ ብሕያው ድምፂ ተዛረበቶ። ኦ ኪሮስ ምምጻእኻ ሰናዩ፣ ወደይ ናትካ ጸሎት ሰሚዕሎ። ሕጂ ግን ናይ ኣቦኻ ናይ በቡኖዳ ዓጽሚ ምታን ክትሕሉ ናብ ምሕደሪኻ ተመለስ በለቶ። ኣባ ኪሮስ እውን ነዚ ምስ ሰምዐ ብስምባዕድን ብኣድናቆትን ተገረመ። እታ ብህይወት ደላ ስእሊ ብህይወት ከም ዘላ ኣደ ክትምዕዶን ክትእዝዙን ምስ ጀመረት እቲ ናይ እምነቱ ኣድማስ ኣዝዩ ሰፍሐ። ኣብ ቅድሚ ስእላ 700 ግዜ ሰገደ። ብዕብራይስጥ ቋንቋ ጋሻ ኢኻ እሞ ይኣኽለካ ኣብ መዝገብ ምሕረት ተመዝጊቡልካ ኣሎ ዝብል ካልእ ናይ ሰማይ ድምፂ ሰምዐ። እዚ ጥራሕ ግን ኣይኮነን። ኣብ ካልእ ግዜ ኣብ ደብረ ባሳት ገዳም እንከሎ ነቲ ሓሚሙ ዝነበረ ወዲ ንጉስ ሚሳኤል ክበጽሖ እንከሎ ኣብ ዙርዩ ከይቦምዎ ዝነበሩ እቶም 4 ዓበይቲ ሊቃነ መላእክት ረኣዮም። ንሱ ግን ኣይፈርሖምን። ከም ኣሕዋቱ ኣዛረቦም። ኣቶም ሰማያውያን መላእኽቲ ኣብዚ ምድሪ እዚ ብኸመይ ጽንሑ ክኢልኩም ክብል ሓተቶም። ንሳቶም እውን ናይ ሰማያዊ ክብሪ ኮይኖም ነዚ ድኻ ክንሕልዎ ካብ እግዚኣብሔር ተኣዚዝና ኢና ክብሉ መለሱሉ። ክሳብ መዓዝ ክብል ተወከሶም። ንሳቶም ድማ ኣምላኽና ክሳብ ዕረፍቲ ዝህቦ ክብሉ መለሱሉ። ናይ ኣባ ኪሮስ መንፈሳዊ የእንቲ ደቂ ሰባት ንዝርእይዎ ጥራሕ ዘይኮነስ ብድሕሪኡ ንዘሎ ሰማያዊ ሓቂ ክርዩ ዝኽእሉ ነበሩ። ንሱ ኣብ ምድሪ እንዳተሰጎመ ንሰማያውያን ዝዛረብ ናይ ክልቲኡ ዓለማት ዶብ ዘይድርቶ ቅዱስ እዩ። እዚ እዩ ካብ ደንበ ቤተ መንግሥቲ ተበጊሱ ንቅድስና ዝበቕዐ ቅዱስ ኣቦ። ናይ ኣባ ኪሮስ ናይ ምድሪ ጉዕዞ ብ270 ዓመቶም ኣብ ፍጻመ በጽሐ። ሕይወቱ ብገድልን ትሩፋትን ዝተመልአ ነዊሕን ከቢድን ነበረ። ናይ ዕረፍቱ ግዜ ምስ በጽሐ ልክዕ ከም ናብርኡ ብኽብሪን ብተኣምራትን ዝተመልአ ኾነ። ቅዱስ ዳዊት ብበገና ዝዘመረሉ እልፍ ኣላፋት ቅዱሳን መላእኽቲ
ኣብ ዙርኡ ደው ኢሎም ዘመስግንዎ ጎይታናን ኣምላኽናን መድኃኒናን ኢየሱስ ክርስቶስ በዓሉ ነፍሱ ካብ ስግኡ ፈልዩ ብኽብሪ ተቐበላ። ጎይታና እውን ናይ ኣስቄጥስ ገዳም ኣቦ ዝነበረ ንኣባ በዋማ ኣብ ሓላፍነት ሃቦ። ናይ ፈታዊ ናይ ኪሮስ ሥጋ ገኒዝካ እበሮ ገድሉ ጽሒፍካ እንሰንብቡ ንዝሰምዑን ኩሎም መጸናንዒ ንምታን ክኸውን ንኣብያተ ቤተ ክርስቲያናትን ንገዳማትን ንኹሎም ስደድ በሎ። ናይ ኣባ ኪሮስ ሥጋዊ ሕይወት እተሓለፈ መንፈሳዊ ኣሻርኦም ግና ክሳዕ ሎሚ ሕያው እዩ። ናቶም ታሪክ ተራ ታሪክ ኣይኮነን። ናይ እግዚኣብሔር ፍርዲ ክንዲ ምንታይ ዓሚቕ ምዃኑን ልዕሊ ኣእምሮ ምዃኑን ዝመሃረ ዓይቢ ትምህርቲ እዩ። ኣባ ብብኖዳ ብዝገበራ ንእሽተይ ጌጋ ከቢድ ፍርዲ ክቕበል ክንርኢ ከለና ናይ እግዚኣብሔር ቅድስናን ፍትሕን ነስተውዕል እንመሃረን። ነገር ግን እቶም ብኽፍዓቶም ዝጠፉ መነኮሳት ብናይ ኣባ ኪሮስ ይቕረታ ዘየቋርፅን ጸሎት ምኽንያት ካብ ሞት ክምለሱ ክንርኢ ከለና ናይ እግዚኣብሔር ምሕረት ካብ ፍርዱ ኣዝያ ከም እትበልጽ ንርዳእ። ልዕሊ ኩሉ ግን ኣባ ኪሮስ ዝመሃረና ተዝዓበየ ነገር ነቲ ሓቀኛ ፍቕሪ ሓይሉ ክንዲ ምንታይ ከም ዝኾነ ነቶም ዝበደልዎ ነቶም ዝነዓቕዎን ንዝበድልዎን ሰባት ዝነበሮ ፍቕሪ ከመይ ከም ዝነበረ ናይ ሰማይ በረከት ገፊኡ ጎይታ ንዝኣተወሉ ቃል ምስክር እዩ። ንስምካ ንዝጽውዑ ገድለኻ ንዝጸሓፈን ንዘንበበን ንሳኻ ባሕረ እሳት ሓቢሮም ይሳገሩ ዝብል ቃል ኪዳን እቲ ወዲ ንጉስ እቲ ናይ በረኻ ባህታዊ እቲ ምስ ፈጣሪኡ ዝተማጎሰ ቅዱስ ናይ ኣባ ኪሮስ ታሪክ ልመውን ኣብ ቅድስቲ ቤተ ክርስቲያንና ከም ናይ ተስፋ ብርሃን የብርህ። ኣብ መንጎ ሰብን ኣብ መንጎ እግዚኣብሔርን ዘሎ ርክብ ናይ ፍርዲ እምቆትን ልዕሊ ኩሉ ድማ ናይ ምሕረቱ ዕብየት ዝምህረና ዘይመውት ታሪክ ናይ ኣቦና ኣቡነ ኪሮስ እዩ። በረከትን ረድኤትን ጻድቕ ኣቦና ኣባ ኪሮስ እስኩላትና ትኹን። በረከቱ ኣይፈለየና። ኣሜን።